ኣርእስተ ዜና። ኢትዮጵያ በሪ ባሕሪ ናይ ምርካብ ታሪኻውን ሕጋውን መሰል ከም ዘለዋ ቀዳማይ ሚኒስትር ኣብይ ኣሕመድ ገሊጾም። ኣብ ክልል ኣምሓራ ተፈጢሩ ዝነበረ ጸገም ጸጥታ ብመጠኑ ናብ ዝተማልአ ሰላም ምምላሱ ሚኒስትር ዴኤታ ግልጋሎት ኮሚኒኬሽን መንግስቲ ወይዘሮ ሰላማዊት ካሳ ገሊጸን። ካብ ዜና ወጻኢ፣ ኣብ ሰሜን ኣፍጋኒስታን ኣብ ሓደ መስጊድ ብዝበጽሐ ምፍንጃር ነታጒ ብውሕዱ 17 ሰባት ምሟቶም ሰብ መዚ እታ ሃገር ገሊጾም። ሰላም ጥዕና ሃበለይ ክቡራት ተመልከትና፣ ከመይ ትውዕሉ? ዜናታት ሒዝና መጺና ኣለና። ዜናታት እንዳመራሕኩም ምሳኹም ጸንሕ ኣነ ኣብርሃም ፍሳየ። ፈለማ ግን ሓጸርቲ ዜናታት ናኹም ከብል። ብምክትል ፕሬዚዳንት ፓርቲ ብልጽግና ኣደም ፋራሕ ዝተመርሐ ጉጅለ ልኡኽ ኣብ ከተማ ባህር ዳር ዝተፈላለዩ ስራሕቲ ልምዓት ተዓዚቡ። እቲ ጉጅለ ልኡኽ ኣብ ዑደቱ ኣብታ ከተማ ብመንግስቲ ዝተሰርሑ መዘናግዒ ቦታታት ህዝብን ስራሕቲ ሓምለዋይ ልምዓትን ተዘዋዊሩ ተዓዚቡ። ኣይተ ኣደም ፋራሕ ኣብቲ እዋን ዑደት ከተማ ባህር ዳር መባፅሕ ቱሪስት ንምግባር ዘኽእሉ ተግባራት ከም ዝተሳለጡ ገሊጾም እዮም። መብዛሕትኡ ከባቢ እቲ ክልል ኣንጻራዊ ሰላም ምዕሳሉ ዝገለጹ እቶም ምክትል ፕሬዚዳንት ፓርቲ ብልጽግና፣ በብብርኩ ዝርከቡ ኣመራርሓታት ህዝቢ ብምትሕብባር ብቕልጡፍ ናብ ልምዓት ክምለሱ ይግባእ ኢሎም። ኣብቲ ክልል ዝርከብ ጽንፈኛ ሓይሊ ሰላም ህዝቢ ንምህዋኽ ብህዝቢ ዝተመረጸ መንግስቲ ብሓይሊ ንምእላይ ዓሊሙ ምንቅስቓስ እናገብረ ምጽንሑ ኣልዒሎም ኣለዉ። መንግስቲ ልዕልነት ሕጊ ናይ ምኽባር ስርሑ ኣጠናኺሩ ከም ዝቕጽል ምግላጾም ድማ ካብ ጨንፈር ቤት ጽሕፈት ፓርቲ ብልጽግና ክልል ኣምሓራ ዝረኸብናዮ ሓበሬታ የረድእ። ብተምሃሮ ዝተመዝገበ ትሑት ውፅኢት ንምምሕያሽን ጸገማት ጽሬት ትምህርቲ ንምቕራፍን ጉዳይ መምህራን ክጽናዕ ከም ዘለዎ ምሁራን ገሊጾም። ተመራማሪ ስነ ትምህርቲ ዝኾኑ ዶክተር ወርቁ ደጀኔ ኣብ ዘፈር ትምህርቲ ካብ መንጎ ዝተረኣዩ ጸገማት መረጻን ምልመላን መምህራን ከም ዝርከቦ ኣረዲኦም። መምህርነት መማረጺ ዝሰኣኑ ሰባት ዝኣትውዎ ሞያ ኮይኑ ኣሎ ዝበሉ እቶም ምሁር፣ እዚ ድማ ናይ ዓቕምን ጽሬትን ጸገም ንክፍጠር ገይሩ እዩ ኢሎም። ብርኪ ናብራ መምህራን ትሑት ምዃኑ፣ ኣብ ልዕሊ ሞያ መምህርነት ዝረአ ትሑት ኣመለኻኽታ፣ ምንኣስ ዓቕምን ኣብቲ ዘፈር ንዘጋጥሙ ጸገማት ከም መልዐሊ ምዃኖም ዝገለጹ ድማ ዶክተር ተስፋ ተገኘ እዮም። እዞም ጸገማት ንምእራም ድማ መንግስቲ ኮነ ካልኦት ዝምልከቶም ኣካላት ክረባረቡ ከም ዝግባእ ኣገንዚቦም። ኣብ ክልል ኦሮሚያ ኣብ ምህርቲ ዘበን 2015/16 ልዕሊ 464 ሽሕ ሄክታር መሬት ብምሸላ ንምልማዕ ተተሊሙ ልዕሊ 639 ሽሕ ሄክታር መሬት ምልምዑ ርእሰ ምሕዳር ክልል ኦሮሚያ ኣይተ ሽመልስ ኣብዲሳ ገሊጾም። እቶም ርእሰ ምሕዳር ኣብ ማሕበራዊ ገጾም ኣብ ዘመሓላለፍዎ መልእኽቲ፣ ዝሓለፈ ዓመት ብብርክት ዝበሉ ዓወታትን ፈተናታትን ዝተሰነየ ምንባሩ ሓቢሮም። ምስጢር እቲ ዓወት ፖለቲካዊ ውፉይነትን ተሳትፎ ህዝብን ብሳይንሳዊ ፍልጠት ዝተደገፈ ጥንኩር ስራሕ ምዃኑ ብምግላጽ፣ ናብዚ ሓዱሽ ዓመት እንትንሰግር ድማ ጥራሕ ኢድና ኣይነበርናን ብምባል፣ ካብ ዓወታትና ብተወሳኺ ፈተናታት ሰጊርካ ውጽኢት ምምዝጋብ ከም ዝከኣል እኹል ተመክሮ ጨቢጥና ኢና ኢሎም። እዞም መበገስታት ብኩሉ ዓውዲ ብዝበለጸ ንምስራሕ ከም ዘለዓዕሉ ብምሕባር፣ ኣብ ዓውዲ ሕርሻ እናተመዝገበ ዘሎ ውጽኢት ምጥንኻር ከም ዝግባእ እዮም ገሊጾም ዘለዉ። ከም ሃገር ንምዕዋት ዝተለምናዮ ኩለ መዳይ ብልጽግና ንምርግጋጽ፣ ዘፈር ሕርሻ ሕዚ ካብ ዘለዎ ሰናይ ጅማሮ ብዝበለጸ ምዝማን ኣማራጺ ከም ዘይብሉ ኩሉ ኣካል ክግንዘብ ከም ዘለዎ ኣተሓሳሲቦም። ውሕስና ምግቢ ንምርግጋጽ እናተተግበሩ ካብ ዘለዉ ዝራእቲ ኢኒሼቲቭ ሓደ ምሸላ ምዃኑ ብምግላጽ፣ ኣብ ክልል ኦሮምያ ሕጽረት ዝናብ ኣብ ዘለዎም ከባብታት ድርቂ ብምጽዋር ዝለዓለ ፍርያት ዝህብ ዘርኢ ምሸላ ኣብ ምግፋሕ ከም ዝርከብ ሓቢሮም። ብመሰረት እዚ ኣብ ክልል ኦሮምያ ልዕሊ 639,000 ሄክታር መሬት ብምልማዕ ኣብ ዞባ ምብራቕ ሃረር ወረዳ ባቢሌ እንዳለምዐ ዝርከብ ምሸላ ኣብ ጽቡቕ ኩነታት ከም ዘሎ ገሊጾም። ኣብ ዩኒቨርሲቲ ዓዲግራት ሃገራዊ ፈተና 12 ክፍሊ ክወስዱ ዝቐነዩ ተምሃሮ ጽዒና ናብ ተንቤን እትጓዓዝ ዝነበረት ኣውቶቡስ ኣብ ወረዳ ሓውዜን ጣብያ ደብረ ሰላም ፍሉይ ቦታ ኣተበ ተገልቢጣ ሽዱሽተ ተምሃሮ ህይወቶም ሓሊፉ። በቲ ዘጋጠመ ሓደጋ ትራፊክ ካብቶም ህይወቶም ዝሓለፈ ሽዱሽተ ተምሃሮ ብተወሳኺ 53 ተምሃሮ ከቢድን ቀሊልን ጉድኣት ከም ዝበጽሖም ኣካያዲ ስራሕ መባእታዊ ሆስፒታል ሓውዜን ኣይተ ኣስመላሽ ተክለሃይማኖት ንትግራይ ቴሌቪዥን ብስልኪ ኣብ ዝሃብዎ ሓበሬታ ገሊጾም። ዛጊድ ነቶም 29 ጉድኣት ዝበጽሖም ተምሃሮ ኣብ መባእታዊ ሆስፒታል ሓውዜንን ጣብያ ጥዕና መጋብን ግልጋሎት ሕክምና እናተገብረሎም ከም ዝርከብ ዝሓበሩ ኣይተ ኣስመላሽ፣ እቶም ጉድኣት ክብድ ዝበለ 24 ተምሃሮ ድማ ናብ ሪፈራል ሆስፒታል ዓይደር ተላኢኾም ከም ዘለዉ ወሲኾም ገሊጾም እዮም። እቶም ኣብ ዩኒቨርሲቲ ዓዲግራት ሃገራዊ ፈተና 12 ክፍሊ ክወስዱ ዝቐነዩ ተምሃሮ 12 ክፍሊ ትማሊ እቲ ፈተና ድሕሪ ምዝዛሞም ስዒቡ ብኣውቶቡስ ተሳፊሮም ናብ ዓዶም ተንቤንን ከባቢኣን ኣብ ዝጓዓዝሉ ዝነበሩ እዋን እዩ ኣብ ሓውዜን ከባቢ ኣተበ እቲ ሓደጋ ኣጋጢሙ ዘሎ። መልዐሊ እቲ ሓደጋ ፖሊስ የጻሪ ምህላው ዝገለጹ ድማ ሓላፊ ቢሮ ትምህርቲ ግዝያዊ ምምሕዳር ክልል ትግራይ ዶክተር ኪሮስ ጉዑሽ ኮይኖም፣ በቲ ሓደጋ ህይወቶም ናይ ዝሰኣኑ ቤተሰብ ተምሃሮ፣ ኣዝማዶምን ፈተውቶምን ምጽንዕናዕ ተመንዮም። ተመልከትና፣ ሕዚ ድማ ናብ ዝርዝራት ዜና ከሕልፈኩም። ኢትዮጵያ በሪ ባሕሪ ናይ ምርካብ ታሪኻውን ሕጋውን መሰል ከም ዘለዋ ቀዳማይ ሚኒስትር ኣብይ ኣሕመድ ገሊጾም። እቶም ቀዳማይ ሚኒስትር ምኽንያትን ኣድላይነቱን ድሌት በሪ ባሕሪ ኢትዮጵያ ብዝምልከት ንኣባላት ቤት ምኽሪ ገለጻ ገይሮምሎም። ንጸብጻብ ዮሃንስ ፍስሃ ኣባዲ ደመቀ። መሰረት ዕቤትን ስልጣነን ሃገራት ዓለም ማይ ከም ዝኾነ ይግለጽ እዩ። ቀዳማይ ሚኒስትር ኣብይ ኣሕመድ ምስ ኣባላት ቤት ምኽሪ ወከልቲ ህዝቢ ዘልዓልዎ ሓሳብ ድማ ኣብዚ ዝተደረኸ እዩ። ኢትዮጵያ ኣብ ዙርያ ቀይሕ ባሕሪ ሰፊሕ ግዝኣት ከም ዝነበራ ብታሪኽ ተሰኒዱ ዝርከብ እዩ። ይኹን እምበር እዚ ታሪኽ ብምርሳዕ ኣብዚ ሕዚ እዋን ኢትዮጵያውያን ብዛዕባ ቀይሕ ባሕሪ ሓሳብ ኣልዒሎም ንምዝርራብ ዝሓፍርሉ ግዘ ከብቅዕ ከም ዘለዎ ቀዳማይ ሚኒስትር ኣብይ ኣሕመድ ገሊጾም። የቀይ ባህርን ጉዳይ በፓርላማ አባላት ደረጃ እንኳን ሀሳብ መወያየት እንደ ነውር እናስባለን። ብዛዕባ ቀይሕ ባሕሪ ብብርኪ ኣባላት ባይቶ እውን ንምዝርራብ ከም ነውሪ ኢና ንሓስቦ። ብዛዕባ ናትና ኣባይ ሕዳሰ ኣብ ዝኾነ ዛዕባ ሰብ ኣልዒሉ እናተዘራረበ፣ ንሕና ብዛዕባ ቀይሕ ባሕሪ ንምዝርራብ ንምንታይ ነውሪ ይኾነና? ይረብሕ ድዩ ኣይረብሕን ኢልና ንምንታይ ዘይንዘራረብ? ንምንታይ ንሓፍር? ኣብ ዝተፈላለዩ እዋናት ኢትዮጵያውያን ወደብ ዝረኽብሉ መንገዲ ብዝምልከት ዝተፈላለዩ ሓሳባት ይለዓሉ እዮም። እዚ ዛዕባ እንትለዓል ኢትዮጵያ ወደብ ክትረክብ ስለ ዘለዋ ጥራሕ እንተይኮነስ ታሪኻውን ሕጋውን መሰል ስለ ዘለዋ እዩ። በታሪክ፣ በጂኦግራፊ፣ በኢኮኖሚ፣ ብታሪኽ፣ ብጂኦግራፊ፣ ብቁጠባ፣ ብዓሌት ኢትዮጵያ ሕጋዊ ሕቶ ኣለዋ ዝብል ስምምዕነት ኣሎ እዩ። እዚ ስምምዕነት ምፍታሽ የድሊ እዩ። ጉዳይ ወደብ ንምንታይ ሕዚ ዛዕባ ኮይኑ ንዝብል ሕቶ ቀዳማይ ሚኒስትር ኣብይ ኣሕመድ ብኸምዚ የብርሁ። አንዳንዶች የቀይ ባህር ጉዳይ ሳናነሳ በሰላም ተቀምጠናል እኮ። ሓደ ሓደ ሰባት ጉዳይ ቀይሕ ባሕሪ እንተየልዐልና ንብዙሕ ግዜ ብሰላም ጸኒሕና ኢና እሞ ንምንታይ ሕዚ ሱቕ ዘይንበል? ተዝተርፈናስ ምስ ኤርትራን ዶባትን ዘጓንጸና እንተኾነስ ዝብል ስግኣት ዘለዎም ሰባት ኣለዉ። 50 ሚልዮን ነይርና፣ ሕዚ 120 ሚልዮን ኢና። ኣብ 2030 ዓመተ ምህረት ድማ 150 ሚልዮን ክንከውን ኢና። 150 ሚልዮን ህዝቢ ብጂኦግራፊ ተሓጺሩ ክነብር ኣይኽእልን። ድኽነት ኣሎ። ኣብ ዝኾነ እዋን ክነቱግ እዩ። እዚ ንኸይኸውን ምምይያጥን መፍትሒ ምንዳይን የድሊ። ጉዳይ ቀይሕ ባሕርን ወደብን ዝተሓላለኸ ብምዃኑ ንጎኒ ከይተገደፈ ምይይጥ ምክያድ ግና ንኹሉ ዝረብሕ እዩ። እንወያይበት። ስንወያይ አይ አንደኛ ጊዜው አይደለም፣ ሁለተኛ ብዙ ጥቅሙም ብዙ አይደለም። ንመያየጠሉ ግዜ ኣይኮነን፣ ብዙሕ ረብሓ እውን የብሉን ንብል እንተኾይና ክንገድፎ ኢና። ንምዝርራብ ግና ንምንታይ ንፈርሕ እዩ? ኤርትራ ተከዘ፣ ሱዳን ተከዘ ናይልን፣ ደቡብ ሱዳን ባሮ፣ ኬንያ ኦሞ፣ ሶማልያ ዋቢ ሸበሌን ገናሌ ዳዋን ኣለወን እዩ። ንሕና ዘይሃብናዮ ጎረቤት ሃገር የለን። ሓንቲ ሃገር ሓንቲ ሌትሮ ማይ ንኢትዮጵያ ትህብ ሃገር የላን። ኩሉ ተቐባሊ እዩ። ናትኩም ሃቡና፣ ናትና ግና ኣይትሕተቱ ማለት ግን ትኽክል ኣይኮነን። ግን የእናንተን እንካፈል የእኛ እንዳትጠይቁ ማለት ግን ትክክል አይደለም። ኢትዮጵያ ወደብ ንኽትረክብ ዘኽእሉ ብቑዓት ምኽንያታት ዘለውዋ ዋላ እኳ እንተኾኑ፣ ሕዚ እውን እንተኾነ ሂብካ ብምቕባል ብሓባር ንዕበ ዝብል መርገፂ ከም ዘለዋ ቀዳማይ ሚኒስትር ኣብይ ኣሕመድ ኣረዲኦም። ኣብ ክልል ኣምሓራ ተፈጢሩ ዝነበረ ጸገም ጸጥታ ብመጠኑ ናብ ዝተማልአ ሰላም ምምላሱ ሚኒስትር ዴኤታ ኣገልግሎት ኮሚኒኬሽን መንግስቲ ወይዘሮ ሰላማዊት ካሳ ገሊጸን። ሕዚ እውን ሓሓሊፉ ዝረአ ጉድለት ኣወሃህባ ኣገልግሎት ከም ዘሎ ብምሕባር፣ ነዚ ንምትዕርራይ መንግስቲ እቲ ክልል ምስ ሕብረተሰብ ብምዃን እናጸዓረ ከም ዝርከብ እተን ሚኒስትር ዴኤታ ተዛሪበን። ህዝቢ እቲ ክልል ዘልዕሎም ሕቶታት ንምምላስ ዘኽእል ጥንኩር ኣወዳድባ ንምፍጣር ዘኽእል ኣመራርሓ እናተወገነ ምዃኑ እውን ሓቢረን። አሁን ላይ ክልሉ በአንጻራዊነት በሚባል ደረጃ ወደ ተሟላ ሰላሙ እየተመለሰ ነው። ኣብዚ ሕዚ እዋን ብኣንጻራዊ ናብ ሙሉእ ሰላም እናተመለሰ እዩ ዝርከብ። ሓሓሊፉ ግና ዘጋጥሙ ጸገም ጸጥታ ኣለዉ። ሓዱሽ ኣመራርሓ ክልል ኣምሓራ ሓዱሽ ኣወዳድባ እናዘርግሐ እዩ ዝርከብ። ኣብ ታሕቲ ዘሎ ኣወዳድባ መንግስቲ ማለት እየ። ኣብ ዝተወሰኑ ከባቢታት ጸገም መጓዓዝያ ከም ዘሎ ንምርኣይ ክኢልና ኢና። ነዚ ንምስትካል ከዓ መንግስቲ እቲ ክልል ምስ ሰላም ደላይ ማሕበረሰብ ብምዃን ዘለዉ ጸገማት ንምፍታሕ እናጸዓረ እዩ ዝርከብ። ነበርቲ እቲ ክልል ዘልዕልዎ ሕቶታት ንምምላስ ዘኽእል ኣወዳድባ እናተዘርግሐ እዩ ዝርከብ። ምስ መንግስቲ ኢትዮጵያ ብምትሕብባር ሓገዝ እናቕረቡ ዝነበሩ ዓለም ለኸ ትካላት ዝገብርዎ ሓገዝ ብግዝያውነት ጠጠው ምባሉ ስዒቡ፣ ብፍላይ ንሓደጋ ተቓላዕቲ ኣብ ዝኾኑ ከባብታት ንዝነብሩ ወገናት መንግስቲ ፌደራል ምስ ክልላት ብምትሕብባር ምላሽ እናሃበ ጸኒሑ እዩ ዝበላ እተን ሚኒስትር ዴኤታ፣ እቲ ሓገዝ ንክልላት ትግራይ፣ ኣምሓራን ዓፋርን ተበጻሒ ከም ዝኾነ ሓቢረን። ይሄ ድጋፍ እንግዲህ በተለይ በቅርቡ ባጋጠመ የድርቅ አደጋ እዚ ሓገዝ ብፍላይ ብምኽንያት ድርቂ ዝለዓለ ጉድኣት ንዝበጽሖም ከባቢታት ጠመተ ዝገበረ እዩ። ኣብ ክልል ትግራይ፣ ክልል ኣምሓራ ከምኡ እውን ኣብ ክልል ዓፋር ውሽጢ ኣብ ዝርከቡ ዞባታት እዩ ተባጺሑ። ኣብ ክልል ኣምሓራ ሰሜን ጎንደር፣ ጃናሞራ፣ ዞባታት ዋግምራ፣ ኣብ ክልል ትግራይ ድማ ደቡባዊ ዞባታት ጉድኣት ዝበጽሖም ወገናት ኣብ ግምት ዘእተወ እዩ። ኣብ ክልል ዓፋር ድማ ዞባ 2 ኣብ ዝርከቡ ወረዳታት ቅልጡፍ ሓገዝ ተገይሩሎም እዩ። ብኻልእ ወገን ድማ ምህርቲ ቀውዒ ንምሽፋን ዝተተለመ ልዕሊ ትልሚ ምዕዋቱ ሚኒስትር ዴኤታ ኮሚኒኬሽን ሰላማዊት ካሳ ገሊጸን። እስከ መስከረም 28 ድረስ በዘጠኝ ክልሎች ክሳብ መስከረም 28 ኣብ ትሽዓተ ክልላት ከምኡ እውን ምምሕዳር ከተማ ድሬዳዋ ሓዊሱ ብዘርኢ መረዳእታ 17.3 ሚልዮን ሄክታር መሬት ንምሕራስ ተተሊሙ 18.8 ሚልዮን ሄክታር መሬት ንምሕራስ ተኻኢሉ እዩ። እዚ ድማ ልዕሊ ትልሚ ከም ዝተዓወተ ዘርኢ መረዳእታ እዩ። ሕዚ ድማ ዜና ዕዳጋ።